መዘክር። እዚ መደብ እዚ ኣብ ማሕበራዊ፣ ታሪኻውን ካልእ ትሕዝቶታትን ኣመልኪቱ፣ ታሪኽ ሕሉፍን ህልውን፣ ዛንታ ትማልን ሎምን ዘካፍልን ዘዘንቱን ሰሙናዊ መደብ እዩ። ሰላም ንኣኻትኩም ይኹን። ኣብ ርሑቕን ቀረባን ብምዃን ፈነወና ኣብ ምክትታል እትርከቡ ዝኸበርኩምን ዝኸበርክን ሰማዕትና ከመይ ትኾኑ? እዚ ወትሩ በዚ ሰዓት እዚ ዝቐርበልኩም ሃገራውን ማሕበራውን ዝትሕዝቶታቱ መደብ መዘክር እዩ። ናይ ሎሚ ትሕዝቶ መደብና እዛ ተባሃጊትን ተሃራፊትን መስከረም ሕቖኣ ሂባ ከይተፋነወትና እንከላ ብምባል ስነ ጥበበኛ መሓሪ ዑቕባሚካኤል ጠዊል ካብ ዘስፈሮም ጽሑፋት ካብቲ ብዙሕ ንጥፈታትን ባህርያትን እዛ ወርሒ ንገሊኡ ናባኹም ከነብል ኢና። መስከረምን ዕምባባን ኢልና ብምፍላም እምበኣር ድርብ ኮቦሮ ሓዛለይ ብምባል ክንዛዝም ኢና። ክሳብ መፈጸምታ ምሳና ክትሓብሩ ድማ ልባዊ ዕድሜና እዩ። መስከረም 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 ኣበባ፣ ንስኻ ክትመጽእ ይሓልፍ ጸበባ። ኣወል ባሕቲ ዓመት ናይ ሓጋይ ዕምባባ፣ ዓደይ ናፊቐኪ ዓደይ መዓር ጸባ ይብል ነፍስሄር ድምጻዊ የማነ ገብረሚካኤል። መስከረም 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 ኣበባ፣ መስከረም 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 ኣበባ፣ ንስኻ ክትመጽእ ይሓልፍ ጸበባ። ባሕቲ ዓመት ናይ ሓጋይ ዕምባባ፣ ኣወል ባሕቲ ዓመት ናይ ሓጋይ ዕምባባ፣ ዓደይ ናፊቐኪ ዓዲ መዓር ጸባ። ስነ ጥበበኛ መሓሪ ዑቕባሚካኤል ጠዊል ድማ። ንወርሒ መስከረም ዝወሃብ ምስልን መግለጽን እንካበዝሓኒ፣ ብነጋር ቆፎ ዝብል መሻኽር ዶ ክጅምር? መሻኽር ንጣዕምን ደቂ ኣንስትዮን ንምጥማር ዝወሃብ መግለጺ እዩ። እዋነን ሂብወን ትርግእ ክሳብ ዝብላ ንዝጠዓመን ኣውላድ እንታይ ዝበለ መሻኽር ደኣ ረኺበን እናተባህለ ይዕለለለን። ብፍላይ ርግእ ኢለን ደሃይ ነብሰን ክገብራ ንዝረኣይወን በዚ መግለጺ የሰንይወን። ንወርሒ መስከረምን ዕምባባን ዝወሃብ መሻኽር እውን ካብ ኣጻብዒ ንላዕሊ እዩ። ዝያዳ ካልእ ኣዋርሕ ዕምባባ ኣብ ወርሒ መስከረም እዩ ዝንበብ። መስከረም ኣኸለ ነብሰይ ክኢለ በለ ንህቢ ዝብል ምስላ ሰሚዕኩም ትፈልጡ ትኾኑ። ንህቢ ከካብ ዝፈጠሮ ናብ ቆፍኡ ምጺኡ ሒዙ ክኣቱ እንተጀሚሩ፣ ዓዃይ እውን ናብ ቆፍኡ ዝኣቱ ቀለብ ሓጋይ ከም ዘይስእን እዩ ዝኣምን። መንፈሱ ብተስፋ ይንደቕ። ንህቢ ዘለዎ ዓዲ ጽላል ቀውዒ ከም ዝኣትዎ ዝምሰለሉ ከባቢ ብዙሕ እዩ። ከም ወዮ ናብ ኣልባ ዝኣትዎ ጸባ ዝወስድዎ ወዓግምት ሰብ እምነት ምህላዎም እንተነገርኩ ከኣ እባ ንዓይ ይሕሸኒ። ኣካ እቲ ምድሪ ንምጽባቕን ንምግራምን ዝህቦ ኣምሳያ ድሕሪ እዚ ሕንኪብ ኢለ ዘልክዎ እዩ። ንገሊኦም ደኣ ቅጭ ዘምጽኣሎም እናኾነ እምበር፣ ንህቢ ኣብ ኣእዛን ኣድገ በቕሊ እናኣተወ ሕንዙ እንተዘርአ ባህ ኢልዎም ዝሓድሩ ሓረስቶት መሊኦም እዮም። ንህቢ ዘኽሰሮ ቆፎኡ ይድረሮ እናበሉ ንወዮም ብኸምዚ ኣገባብ ዝኸሰሩ ወገናቶም ልቢ ዝመልሱ ንፉዓት ሰብ ያታ ኣብ ጥቓኹም ኣለዉ። ከምዚ ግያ ትንክፍ እንተበልኩሞ ባዕሎም ከዕልሉኹም እዮም። ግዳ ነገረይ ከይስሕት መውረሪ ኣይተሕጽሩ። ቅድሚ ኣብ እዝነን ኣብ ልዳት ገዝአን ዕምበባ ምስ ዝዘግታ ወይ ጠልጠል ምስ ዘብላ ኣዴታት ኣብ ዝሓለፈ ዓመት ኣዕሊለ ነይረ። ብድምድሙ ነጋር ቆፎ ኢለን እየን ኣዕሊለናኒ። ኣካ ቆፎ እውን ተስፋ ይደሊ። ካብ በረውረውታ ድሒኑ ንኽሓጊ ውሽጡ ዝመልእ ምህርቲ ይጽበ። ቆፎ ዓለባ ሳሬት ከም ዘይፈቱ ዓበይቲ ብዓንደ ርእሱ የዕልሉ እዮም። ንባዕላ ሳሬት እንታይ ክንጫዕ ኢላ ንኸምዚ ስወያ ኣዕሊላ ይብልዋ እዮም። ቆፎ ክትስፎን ደሃይ ቀውዒ ከጣልልን ኢለን ድማ እየን ከምኡ ዝገብራ። እዚ ነገር ኣብ ኣንደበተይ ዝመጸ እውን እዚ ልዳት ከተጸብቓ ዲኽን ንወዮ ዕምባባ ኣብዚ ሰቒልክንኣ ምስ በልክወን እየን ነዚ ምንኛ ሓሳብ ዘልዓላ። ከምኡ እንተረኣኹም እውን ከመዮ ናተይ ሓሳብ ኣይትድገሙ። ካብ በሃሊኡስ ደጋሚኡ ከይከውን። እምበኣር ነገር ነጋሪ ቆፎ ከምዚ ዝተናኸፍክዎ እዩ። ንምጥማሩ ግና ዕምባባ ክወጽእ ካብ ዝጀመረሉ እዋን ኣትሒዙ ቆፎ እውን ብግዲኡ እኽሊ ኣብ ሕቑፍኡ ክኣቱ ምዃኑ የጣልል። ዕላጅ ይብል ሓወቦይ መኮንን። ከመዮ ብዓቢኡ ዕምባባ ጽባቐን ተስፋን እዩ። ካብዚ ብምብጋስ ንዕምባባ ከም ዘለዎ ብምምላስ ተስፋ ዘስንቕዎ ብዙሓት እዮም። መስከረም፣ መስከረም፣ መስከረም ኣበባ። መስከረም፣ መስከረም፣ መስከረም ኣበባ። ንስኻ ክትመጽእ ይሓልፍ ጸበባ። መቸም ትርፊ ዓለም ውላድ እዩ። ነገር ትዕድልቲ ኮይኑ ነዚ ውህበት ዝሰኣና ኣዴታት ዕምባባ ካብ ዝወጸሉ እዋን ኣትሒዘን ሓሳብ ልበን ከስምራ ይጽዕራ። ማህጸነን ከም ምድሪ ክጸግን ክፈርን ካብቲ ዕምባባ ኣብ መዓንጠአን ብቕናተን ይኣስራ። ካብ ዝኣምናሉ ማይ ጸሎት ድማ ንግሆ ንግሆ ኣብ ጥራይ ከብደን ይሰትያ። ከምኡ ደኣ ዘይበሃል ከይከውን እምበር፣ ንወዮ ዕምባባ ኣብ ዝቐረብኦ ማይ እናእተዋ፣ በረኸት እቲ ዕምባባ ኣብቲ ማይ ከም ዝተርፍ ይገብራ እሞ ይሰትይኦ። ከምኡ ገይረን ንዝወለድኦም ዕምባባ ኢለን ስም ዘውጻሎም ድማ ረኺበልኩም ነይረ እየ። ካልእ ዕምባባ ምድሪ ዝፈረዮ መዓዛ እዩ። ምድሪ ምብቃእ ገዲፉ መልክዓ ሓድሽ ምስ ኣውጽአ ድማ ሰብ ዘበለ ሓድሽ ልቢ ከውጽእ ከም ዘለዎ ዓበይቲ ይመኽሩ። ቂም በቐል ምሕዳግ እያ። ከም ወዮ ኣቦይ ህዝቅያስ ካብ ተዘዕለሉኒ፣ ምድሪ ዓምቢቡ ክሳብ ዝረግፍ ሕመቕ ልቡ ዘይነገፈ ሰብ ብስንፍና እዩ ዝልካዕ። ሹፍታ ዕምባባ ምድሪ ካብ ዝኸድን ኣትሒዙ፣ ሰብ ዕምባባ ሒዙ እንዳ ሰብ ክኣቱ እንተጀሚሩ ንኽልተ ነገር እዩ፣ ንወዱ እንክኸውን ጓል ዝደለየን ሕሰም ልቡ ብዕምባባ ክነግፍ ዝደለየን። ናብ ድርብ ኮቦሮ ሓዛለይ ንሰግር ኣለና፣ ክቡራትን ክቡራን ተኸታተልትና። መሰለይ፣ መሰለይ፣ ድርብ ኮቦሮ ሓዛለይ። መሰለይ፣ መሰለይ፣ ድርብ ኮቦሮ ሓዛለይ። መሰለይ፣ መሰለይ፣ ድርብ ኮቦሮ ሓዛለይ። ኣካቲ ሓይልኽን ጻት ይሰኣኖ። እንሓንሳብ ሰብኣይ ከምዚ ኸማይ ንጣብ መሲሉ ኣይረኣየክንን። ኣብ ዓለም ከም ገጽክን ዝስዕርን ከም ልሳንክን ዝምቅርን ክሳብ ሎሚ ተረኽበን። ኒውቶን ዝተባህለ ጽባቐ ነቢቡ ዘይጸግብ ደላይ ቁንጅና ክሳብ እዚ እዋን ቆናጁ ከናዲ ኣብ ጎላጉል ምንግርጋር ዘወን ይብል ኣሎ እንተበልኩኹም ካብ ስሕው ሓሊፍኩም እንታይ ከይትብሉኒ። ሓደ እዋን ኣውላድ ደምበላስ ቆላ ሰራየ ምድሪ ወደ ሰበራ ማይ ኣንበሳ ኣብ ዝተባህለ ዓብን ዓየ ዘይፈልን ሩባ ኣኪቡ ንጽባቐ ኣወዳዲርዎን ይበሃል። ግዳ ንሓንቲ ካብአን ምስ መረጸ ክሳብ ሎሚ ሰብ ምዃን ገዲፉ ኣብ በረኻ ምስ ሕቡኣን ወጊኑ ይነብር ኣሎ። ጽባቐን ደላይ ጽባቐ ምዃንን ኣበይ ዘየእትወካ። እቶም ጽባቐ ንምስትምቓር መደባት እትሕንጽጹ ወግዓማት ብዛዕባ ሚሂቶኖ ኣፍልጦ እንተለኩም ንዓኹም እዩ ዝሓይሽ። ኣነ ክሳብ ዝፈልጦ ሚሂቶኖ ኣለዋ ንዝበሃላ ቆናጁ ብሓፍል ማለት ጥበብ ናቱ ንኣውላድ ሓደ ከባቢ ኣኪቡ ጽባቐን ንበይኑ ዝተኣንገደ ዓንተር እዩ። ሚሂቶነ ምስ ቅልል ዝበለ ሰብ ተተሓሕዝዎ ትኾኑ። ግዳ ኣብ ጽባቐስ ኣይከምኡን። ሚሂቶኖ ብሰሪ ህርፋን ጽባቐ ስርሑ ረሲዑ ዝተዓንደ ሰብ እዩ። ኣካዎ ንጽባቐ ሰብ ዘይምዃን ዝኸፈለሉ ሔል። ዝሓረሶን ዝሓፈሶን ንዓኽን ተባሂልክን ተመሪቕክን ይብሉኽን። ኣካ እቲ ምርቓ ካብ ማንም ኣይኮነን። ሓደ ንፈለማኦም ቆብዕ ዘስፈዩ መነኮስዮም ከምኡ ኢሎም መሪቖም። ምርቓ ናይ ፈለማኦም ዝመንኮሱ ሰብኣይ ከኣ ምድሪ ዓልብን እዩ። ኣበይ ኢልካዮ ዘልክዎ ፈትንዎ ኣይብልኹምን። ንፈተነ ኢልካ ትምርቖ ናብ መርገም ይዘዙ ይብልዎ። ምርቓስያ ከም እንጉት ንእግረ መንገድኻ እንተረኸብካዮ እዩ እምበር ምርቓ ዝኸውን። ምርቓቶም ፈላሲ ኣብ ድላይክ ንምግላጽ ዝዛዘወ እዩ። ብፍላይ ከም ካልእ ኣምሲልካ ድላይካ ንምንጋር ኣባኽን ዝቐለለ ንክኸውን ዓጀባ ምርቓ በጺሑክን። እስከ ብዛዕባ ድርብ ኮቦሮ ሓዛለይ ዝረኸብክዎ ከካፍል። ነዃዕስ ዝዓቕማ። እቲ ዝኾነ ሰብ ዝፈልጦ ንመስቀለይ፣ ንመስቀለይ ድርብ ኮቦሮ ሓዛለይ ዝብል ያታዊ ደርፊ ዓያሹ ከምዚ ከማይ መንቀሊኡ ኣይፈልጥዎን ይኾኑ። ግደ ሓቂ ንበዓል ቅዱስ ዮሃንስን ጥርን እዩ ድርብ ኮቦሮ ሓዛለይ ክበሃል ዝነበሮ። ብፍላይ ንወርሒ ጥሪ ድርብ ጥራሕ እውን ኣኻሊ ኣይኮነን። ክሳብ 10 ከበሮ ዘይብሉ ጓይላ ቀድዩ ኣይቀዱን። ምሳኻ ተመናጢለን ከበሮ ዝድክራ እንተዘይሃለዋ ከኣ እሞ ጠላሕ ኣይብለካን። ብፍቕሪ ዝተቐልዋ ማለት ቁልዋ ፍቕሪ ጥዑም ኢለ እየ። ሓንቲ ቅጭን ከምዚ ከማኽን ብፍቕሪ ትልሎ እሞ ዕድላ ጸቢቑ እቲ ልባ ዝወሰደ ጎበዝ ምስኣ ከበሮ ይሕዝ ይብሉኽንስ እቲ መዓልቲ ቅዱስ ዮሃንስ ነበረ። ምስ ወሳዲ ልባ ከበሮ ወቒዓ ፍቕሪ ምግላጻ ባህ ዝበላ ወይዘሪት ከም ቅዱስ ዮሃንስ ፍቕሪ እትገልጸሉ መዓልቲ ክትድገም ስለ ዝደለየት ንመስቀለይ ንመስቀለይ ድርብ ኮቦሮ ሓዛለይ ኢላ ደረፈት ይብልኹም። ካብ ዘይጠዓመስ የውጊሀኒ ዘይረገመ ድዩ ዝተመሰለ? ሰሚሩላ ዶ ኣይፋላን እዝጊሄር ዋናኣ። ግዳ ዋና እቲ ደርፊ ካብ ምዃን ዓዲ ይወዓለትን። እቶም ንመልእኽቲ እዚ ደርፊ ዝፈልጡ ሰባት ተውሳኹ ከበሮ በሃልቲ እዮም። ንወዮ ልበይ ዝወሰደ ሰብ ሓዛለይ ገዲፍካስ ድርብ ከበሮ ሓዛለይ? እቲ ሓይሊ ምግላጽ ክንክዘጥጥ። እቲ ሓደ መግለጺ ድርብ ከበሮ ሓዛለይ ከኣ ከምዚ ዝስዕብ እዩ። ሃምበል ዝበሃል ከበሮ ምህላዉ ኣይትስሕትዎን ትኾኑ። ካብ ዕንጸይቲ ዝስራሕ ከበሮ እዩ። ብሓደ ወገኑ ገፊሕ፣ እቲ ዝተረፈ ድማ ጽብብ ዝበለ ከበሮ እዩ። ብድልዱል ኢድ ዝተወቕዐ ዝገፍሐ ገጽ ከበሮ ኣብ ውሽጡ ዝርከብ ኣየር ይንቀሳቐስ። ንድሕሪት መውጽኢ ዝሰኣነ ኣየር ከኣ ንቕድሚት ይምለስ። ከም ሕሱም ድማ የንበድብዶ። ይሃምም ድማ። ሃምበል ኢሎም ዝሰየምዎ ድማ ነዚ እዩ። ካብኡ ዘይሰንፍ ብኽልተ ወገኑ ማዕረ ርጉድን ሃህታን ዘለዎ ደርብ ዝበሃል ከበሮ ከኣ ኣሎ። እቶም ነዚ ቅድም ክብል ዘልዓልክዎ ምንኛ ድርብ ከበሮ ሓዛለይ ድማ ብደርብ ከበሮ ሓዛለይ ዝበሃል ግጥሚ ይኸድዎ። ደርብ ብኽልተ ወገኑ ማዕረ ድምጺ ብምውጻእ ዝያዳ ሃምበል ይሃልል እዩ። ዓድን ፈታዊ ጓይላ ኣብ ምእካብን ድማ ብልጫ ኣለዎ። ደርብ ከበሮ ሓዛለይ ድማ መግለጺ ፍቕሪ ዘይኮነስ ንድልዳለን ኣድማዕነትን ከበሮ ይኸውን። ድሕሪ መስቀል ከበሮ ይስቀል ንዝብል ሓሳብ ከም መግለጺ ዝጥቀሙሉ ወገናት እውን ኣይተሳእኑን። ካብ መስቀል ንደሓር ከበሮ ክናፍቑ ምዃኖም ዘስተውዓሉ ኣውዳል ካብ ቅንያት ሃንሰ መስቀለ ጀሚሮም ድርብ ከበሮ ሓዛለይ ብምባል ይደርፉ። ኣብዚ ሳልሳይ መግለጺ እቲ ደርፊ ናይ ደቂ ተባዕትዮ ይኸውን። ነዚ ሓሳብ ብምርዓም እዚ ደርፊ ደቂ ኣንስትዮ ኣይደርፍኦን ዝበሉኒ ከባቢታት እውን ኣይሰኣንኩን። ኣካ እቲ ፍልልይ ካብ ሩባን ኩርባን ሰጊሩ ኣብ ምድሪ ቤትን ውሻጠን ይኸውን። በዚ ኢልካ በቲ ሓይሊ እቲ ደርፊ ክሳብ ሕጂ ከም ዝነበረ ኣሎ። እተን ኣብ ከባቢየይ ዘለዋ ዝሓንጠባን ዝፈርዘናን ኣዋልድ እኳ ኣብ ጎደናታት ዓሪደን ድርብ ከበሮ ሓዛለይ እናበላ ንኣይስክሪም ዝኾነን ገንዘብ የዋህልላሉ ኣለዋ። ካብ ወንኻን ድላይካን ምግላጽ ሓሊፉስ ኣዋህላሊ ገንዘብ ኮይኑ ንብለኩም። ኣየኸ ናይ ደርፊ ነገር። እምበኣርከስ ክቡራትን ክቡራን ሰማዕትና፣ ናይ ሎሚ ትሕዝቶ መደብ መዘክር እዚ ዝተኸታተልኩሞ እዩ። ተስፋ ንገብር ንዓኹም ዝበቅዕ ነይሩ ክኸውን። ትርሓስ እዛ መስከረም ጽጋብን ጥዕናን ክንስለም እናበልኩ ዝፋነወኩም ሽሻን ምስግና እየ። ንስለ ምክትታልኩም ኣዝየ እየ ዘመስግን። ዝመጽእ ሰሙን ክኸውን ምርኻብና። ክሳብ ሽዑ ሰላም ወሰናይ ንኹልና።